መቸም ብዛዕባ ወፍሪ ብዙሕ ግዜ ሰሚዕና ኣለና። ኣብ ስቶክ ማርኬት ወፍሪ ገንዘበይ ዓብይለይ ክንድዚ ሚእታዊት፣ 5 ሚእታዊት፣ 10 ሚእታዊት ዝብሉ ማእለያ ዘይብሎም ሰሚዕኹም ኣሎ። ብዓብዩ እውን ኣብ ዝሓለፈ 5 ዓመት ከባቢ 4 ዓመትን ገለን ልዕሊ 900 ዝኾኑ ሰባት ብኦሪ ኢንቨስቲንግ ካብ ካናዳ ወፃኢ ማለት እዩ። ኣብ ካናዳ፣ ካብ ካናዳ ወፃኢ፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ኩሉ ቦታ ተማሂሮም ማእለያ ዘይብሉ ውፅኢታት ከም ዘመዝገቡ ናይ ህልው ምስክርነት እዩ ማለት እዩ። ብዓብዩ ድማ ኣብ ካናዳ ዘለኹም ድማ ከም ላይሰንስ ኣድቫይዘር ኮይነ እውን ንብዙሓት ሰባት እውን ክንሕግዝ ፀኒሕናን ንሕግዝ ኣለናን ወይ ድማ ንሰርሕ ኣለና ማለት እዩ። So ኣብ 2026 ከዋፍር ምስ ትሓስብ ወይ ድማ ኢነዋት ማእከለ ሎማዓንቲ ሓድሽ ኮንካ ከም ሎም ሓድሽ ሰብ ኮንካ ትጅምር ነርካ ወፍሪ ሲ ኣብ ምንታይ ምገበርካዮ ወይ ስቶክ ማርኬት ሲ ከመይ ጌርካ መዋፈርካ ነርካ ወይ እንታይ ምገበርካ ቀዳምነት ትብሉ ሰባት ወይ ድማ እቶም ከተዋፍሩ ትደልዩ ሰባት እዚኣ ቪድዮ እዚኣ ብልክዕ ንዓኹም እያ። ሎማዓንቲ ሓደ ኢለ ዝጅምር ተትብሉ ነይረ እተን ክገብረን ዝግብኣኒ ነገራት ወይ ድማ ክገብረን ዘይግብኣኒ ነገራት ዝገበርኩወን ቅድሚ ሕጂ ዝኸሰርኩወን ዝተዓወትኩለን ከምኡ እውን ክገብረን ዝግብኣኒ ዝገበርኩዎ ዘይገበርኩዎን ብምልአን እተን ጌጋታትን እተን ፅቡቓትን ሓደ ብሓደ ብዚኣ ብዝርዝር ክንርእየና ኢና ማለት እዩ። ቅድሚ ግን ንዓኹም ዝኾነ ንእሽተይ ብስራት ኣላትኒ ማለት እዩ። ንሳ እንታይ እያ? እቶም ኣብ ስቶክ ማርኬት ወይ ድማ ብዛዕባ ወፍሪ ካብ ኤክስ ኣብ ዜድ ወፍሪ እንታይ እዩ? ስለምንታይ ነዋፍር? ከመይ ዝሰርሕ? ኣበይ ተዋፍርና? ኣካውንት ከመይ ጌርና ነውፅእ? ፖርቶፎሊዮ ከመይ ጌርና ሪኮመንዴሽን ንወስድ ትብሉ ሰባት ኣብ ኤሪ ኢንቨስቲንግ ቅድሚ ሕጂ ልዕሊ 900 ሰባት ዝተምሃሩሉ ሰባት ማእለያ ዘይብሉ ኣካዳሚ which ልዕሊ 40 50 ቪድዮ ዝኸውን ከምኡ እውን ኣብ መወዳእታ ናይ ሓደ 2 ሰዓት ብዙም ኮፍ ኢልና ሓደ ብሓደ ስትራተጂ ክንሕግዘኩም ንኽእል ትምህርቲ 25 ሚእታዊት ዲስካውንት ገይሩ ኣሎ ማለት እዩ። እዚ ማለት ከዓ ከባቢ 125 ዶላር፣ 120 ዶላር ሂብኩም ነቲ ብምሉእ ኮርስ ክትገዝእዎ ትኽእሉ ኢኹም ማለት እዩ። ክሳብ መዓስ? ክሳብ ጃንዋሪ ዕለት 10። ጃንዋሪ ዕለት 10 ምስ ኣኸለ there is no more discount፣ ናብቲ ዝነበሮ 200 ገለን ዶላር ክምለስ እዩ ማለት እዩ። ኣብ www ኤሪ ኢንቨስት ምስ ኣተኹም ፐርቸስ ክትገብሩ ከለኹም ኩፖን ኮድ ክትብለኩም እያ። 2026 ኢልኩም ድሕሪ ፅሒፍኩም ኣውቶማቲካሊ እቲ ዋጋ ድሮፕ ክገብር እዩ ማለት እዩ። So ስለዚ ንእሽተይ ተሽሙኸ ጊፍት ንዓኹም ናይ 2026። ምክንያቱ እቲ ዝበለፀ ነገር ክትገብሮ ትኽእል ቀዳማይ ወፍሪ ኣብ ገዛ ኣይኮነ፣ ኣብ ስቶክ ማርኬት ኣይኮነ፣ ኣብ ቢዝነስ ኣይኮነ፣ እቲ ቀዳማይ ወፍሪ ኣብ ናትካ ፍልጠት ከተውፍር ከለኻ እዩ ማለት እዩ። So ስለዚ let's get to the video፣ ሓደ ብሓደ ብዝርዝር ከርእየኩም እዩ ማለት እዩ። So ኣብ 2026 ሓድሽ ወፍሪ ተትጅምር ነይረ እቲ ቀዳማይ ነገር ዝገብሮ ነገር እንተሃልዩ ኣብ ገዛ ርእሰይ ኢንቨስት ምግባር እዩ ማለት እዩ። ንምንታይ እንተልኩምኒ ገንዘብካ ገንዘብ ኣይኮነን ዝወልደልካ፣ ፍልጠትካ እዩ ገንዘብ ዝወልደልካ። ወይ ድማ ፍልጠትካን ገንዘብካን ምስ ተሓዋወሰ እዩ ገንዘብ ዝወልደልካ እምበር ገንዘብካ በይኑ ክሳራ እውን ከምፃልካ ይኽእል እዩ። ንሕና ንኣብነት ዘይትፈልጦ ቢትኮይን ኢልካ ንድሕር ኣቲኻ ህልም ክትብል ትኽእል ኢኻ። ማእለያ ዘይብላ ሰብ ልዕሊ ሚእትን ገለ መለን ሽሕ ዶላር ስካም ዝኾኑ ብቢትኮይን ዝፈልጦም ሰባት ኣለዉ ዝደወሉለይ ማለት እዩ። So እዚ ኸ እንታይ ዘምፅኦ እዩ እንተልኩምኒ ብዘይ ፍልጠት ዝምእታው ማለት እዩ። ቀዳማይ ኣብ ገዛ ርእስኻ ኢንቨስት ምግባር እዩ። ካልኣይ ድማ ባጀትካ ወይ ድማ እቲ ራይት ቲንግ ራይት ምውፃእ ማለት እዩ። ንምሳሌ ቅድሚ ምውፋርካ ክትገብሮም ዘለካ ነገራት ቀዳማይ ሃይ ኢንተረስት ሴቪንግ፣ ሃይ ኢንተረስት ዴት እንድሕር ኣለካ ኮይኑ ዕዳ እንተለካ ንምሳሌ ክሬዲት ካርድ ንበል 20 ፐርሰንት ቻርጅ ይገብሩካ ክሬዲት ካርድ 20 ፐርሰንት እናኸፈልካ ሲ መሊስካ ከዓ ብ8 10 ፐርሰንት ኣብ ስቶክ ማርኬት ክትዓቢ እንድሕር ትሓስብ ኣለካ ኮንካ ጠቕላላ ጌጋ እዩ ማለት እዩ። So ስለዚ ቀዳማይ ክኸውን ዘለዎ ሃይ ኢንተረስት ሴቪንግ እንድሕር ኣለካ ኮይኑ ወይ ሶሪ ሃይ ኢንተረስት ዴት ወይ ድማ ዕዳ እንተለካ ኮይኑ ናይ ክሬዲት ካርድ ቀዳማይ ክኽፈል ኣለዎ ማለት እዩ። ካልኣይ ንሕማቕ ግዜ ክኾነካ ዝኽእል ብጎኒ ገንዘብ ከተቐምጥ ክትክእል ኣለካ ማለት እዩ። ሳልሳይ ኢንሹራንስ ክህልወካ ክእል ኣለዎ፣ ፕሮቴክሽን ማለት እዩ። ኣብ ግዜ ጥዕናኻ ኣብ ትስእነሉ ናይ ሕማም ድዩ ስንክልና ኣብ ዘጋጥመካ ድዩ ከምኡ እውን ሞት ብዓብዩ እንድሕር ኣጋጢምካ ስድራ ቤትካ ኣብ ሓደጋ ክትገድፎም የብልካን ማለት እዩ። So ስለዚ ላይፍ ኢንሹራንስ ብዝወሓደ ኣትሊስት እቲ ምሳኻ ክምጥነካ ዝኽእል ሚኒማም ዘለዎ ካቨሬጅ ወይ ድማ ማክሲማም ተገድኩሞ ዝበለፀ እንተዘይኮነ ግን ኣትሊስት ሚኒማም ዘለዎ ምግባር ማለት እዩ። እዚአን እንድሕር ጌርካ ድሕሪ you're good to go ንኸተዋፍር ሬዲ ኢኻ ማለት እዩ። ኣብ ካልኣይ ሰርዐ ዘለኹ እንታይ እዩ እንተልኩምኒ ሸቶኻ ፍለጥ። ንምንታይ ኢኻ ተዋፍር ዘለኻ? ንገዛ ክትገዝእ ዲኻ ደሊኻ? ንሪታየርመንት ድዩ? ፅባሕ ንጎ ንደቅኻ ድዩ? ወይ ንፋይናንሻል ፍሪደም ድዩ? ንምንታይ ዕላማኻ? Do you have ዕላማ ኣለካ ድዩ? ሩቲን ዕላማ። ኢነዋት ማእከለ ንክንድዚ ዓመት ከዋፍር ክንድዚ ኢልካ መታን ምክንያቱ እንታይ እንተልኩምኒ ወፍሪ ማለት ኩሉ ግዜ ብዛዕባ ስነ ስርዓት ምግባር ማለት እዩ። ብዛዕባ ዲስፕሊን ምግባር ማለት እዩ። ዲስፕሊን ከዓ ደቂ ሰባት ክንገብር ኣይንኽእልን ኢና። ስለምንታይ ደይ ንገብር ዲስፕሊን እንተልኩምኒ ብተፈጥሮና ደቂ ሰባት መምስ ዝመፀ ነገራት ክንከይድ ደስ ዝብለና ብባህሪና ማለት እዩ። ንዓና ግን ቀጥ ኣቢሉ ዝሕዘና እንታይ እንተልኩምኒ ጎል። ጎል እንተለካ ኮይኑ ኢነዋት እዚኣ ዕላማኻ ካብዚኣ ምውፃእ የለን ዝብለካ ነገራት እንድሕር ሰሪዕኻ ግን ተቐይድካ ኢኻ ትኸይድ ማለት እዩ። So ስለዚ ጎል ናትካ እንታይ እዩ? ንፁር ዝኾነ ሸቶ ክህልወካ ኣለዎ። ኦ ገንዘበይ ክዓብየለይ ዘዋፍር ዘለኹ ወል እዚ ጎል ኣይኮነን። ቢዮንድ ካብኡ ዝኸደ ካብኡ ዝሓሸን ካብኡ ዕሙቕ ዝበለ ወይ ድማ ካብኡ ቁሩብ ዲፕ ዝኸደ ጎል ክህልወካ ወይ ድማ ሸቶ ክህልወካ ኣለዎ፣ ስለምንታይ ተዋፍር ከም ዘለኻ ማለት እዩ። ሸቶ እንድሕር ኣለካ ኮይኑ ስለምንታይ ተዋፍር ኣለኻ፣ ብሓቂ ዳሕራይ ዝኾነ ይኹን ኣብ ዕዳጋ ዝመጽእ ለውጢ ወይ ድማ ኣብ ዕዳጋ ዝኾነ ይኹን ምግምጣል ምስ ዝመጽእ ንስኻ ወላ ሓንቲ ስክፍታ ዝበሃል ዘይብልካ ሰብ ኢኻ ማለት እዩ። እንድሕር ብዘይ ሸቶ ተበጊስካ ግን ኣዚኻ ተሲኻ ማለት እዩ። ሳልሳይ ትገብሮ ነገር እንተሃልዩ ኮይኑ ጥር ኢልካ 20፣ 30፣ 50,000 ዶላር ምውፋር፣ ብፍላይ እቶም ባዕልኩም ተዋፍሩ ሰባት፣ I know መብዛሕትኹም ክላይንት ስለ ዝኾንኩም መብዛሕትኹም በቲ ግቡእ ኣድቫይስ ስለ ንገብረልኩም ጸገም ዝበሃል የብሉን። ኢንቨስትመንት ጽቡቕ እዩ፣ እንተኾይኑ ግን ብጌጋ ወይ ድማ ብዘይ ፍልጠት እንድሕር ጌርካ እውን ህልም ከብለካ እውን ይኽእል ማለት እዩ። ሶ ስለዚ እቲ ቀዳማይ ንገብሮ ከም ቢጊነር ወይ ድማ ከም ጀመርቲ እንድሕር ኮይና ኣብቲ ቦሪን፣ ቴስላ፣ ኣፕል፣ ማይክሮሶፍት ብዙሕ ሰብ ይርኢ። ሕጂ በቃ you know what ማእከል ኣፕል ገዝእ ደልየ፣ ቴስላ ገዝእ ደልየ፣ ማይክሮሶፍት ገዝእ ደልየ። Well, that's good። ግን you won't believe ክሳብ ክንደይ ክሳራ ከም ዘጋጥመካ። ተስላ ሕማቕ ኣይኮንኩን ድብል ዘለኹ፣ ኣማዞን ሕማቕ ኣይኮንኩን ድብል ዘለኹ። ኢንዲቪጁዋል ስቶክ ክትገብር ከለኻ ቀዳማይ ተመክሮ የብልካን፣ ካልኣይ መዓስ ትገዝእ ኣይትፈልጥን ኢኻ፣ ሳልሳይ ብዓብዩ እውን እቲ ስምዒታትካ ክትቋጸሮ ኣይትኽእልን ኢኻ። ንኣብነት 30% ድሕር ጎዲላሲ ልብኻ ህልም ክትብለካ ትኽእል እያ ማለት እዩ። ሶ ስለዚ ከምኡ ስለ ዝኾነ ብዝተኻእለካ ብብሮድ ማርኬት ወይ ድማ ብETF፣ ኤክስቸንጅ ትሬድ ፋንድ፣ ክትጅምሮ ከለኻ ዝሓሸ ማለት እዩ። ብፍላይ ኣብ ኣውሮጳ ድዩ፣ ኣብ ኣሜሪካ ድዩ፣ ኣብ ካናዳ ድዩ፣ ኣብ ካልእ እንድሕር ኣለኹም ኮንኩም፣ ብዓብዩ ካብ ባዕልኹም እንድሕር ተዋፍሩ ኣለኹም ኮንኩም፣ እዚኣ ቪድዮ እዚኣ very very important። By the way፣ ክሳብ እዚኣ ሰዓት እዚኣ እንድሕር እዚኣ ቪድዮ እዚኣ እንድሕር ቫልዩ ረኺብኩምላ፣ ፕሊስ ላይክ በልዋ፣ ከምኡውን ሓንቲ ደቂቕ ወሲድኩም ሸር በልዋ ናብ ኩሎም ሰባት። ሓንቲ ሰብ ክጽበየኩም እየ፣ ሸር በልዋ ናብ ኩሎም ሰባት፣ ብዙሓት ሰባት ክጥቀሙ ስለ ዝኽእሉ ማለት እዩ። ብዓብዩ ኣብ ፌስቡክ እንድሕር ታግ ጌርኩምኒ ኸዓ ማእከል ሃይለ ኢልኩም ወይ ድማ ማእከል ኣብርሃም ትብል ፌስቡክ ወይ ኣብ ኢንስታግራም እንድሕር ታግ ጌርኩምኒ፣ I can post it ማለት እዩ። ናይ ዝኾነ ይኹን ሰብ ታግ ዝገበረኒ ሰብ ከዓ ፕራይቬትሊ ረኺበ እውን ዘድልዮ ምኽሪ ክህቦ እየ ማለት እዩ። ሶ ስለዚ ብዝተኻእለና ኣብ ኢንዴክስ ሎው ኮስት ድዩ ወይ ኣብ ETF ድዩ ክነዋፍር ዝሓሸ ማለት እዩ። ኣብ ክንዲ ጥር ኢልካ ናብ ቢትኮይን፣ ጥር ኢልካ ናብ ቴስላ፣ ኣማዞን፣ ኣፕል ኣብ ክንዲ ትብል ቀስ ኢልካ፣ I know it's boring እዩ፣ ነገር ግን that's how you make money ማለት እዩ። ተዘይኮይኑ ግን ኣነ እብለኩም ኣለኹ፣ መጀመርታ ዝጀመርኩሉ ግዜ ጥር ኢለ ድርግም ኣብዚ ኣፕል ኣላ ብሉኒ፣ ቴስላ ኣላ ብሉኒ፣ ድሕሪ ሰሙን ይሸጣ፣ ድሕሪ ክልተ ሰሙን ይገዝኣ። እስከ ንገሩኒ፣ ከምኡ ዘጋጠመኩም ሰባት ኣለኹም ዲኹም? ብዙሓት ሰባት ኣለኹም፣ ርግጸኛ እየ። ምኽንያቱ እዚ ናይ ቀዳማይ ወይ ድማ ኣብ መጀመርታ ዘጋጥም ጌጋ ናይ ሓደሽቲ ኣውፈርቲ ስለ ዝኾነ ማለት እዩ። ሶ ንስኹም ግን ከምኡ ከይትገብሩ መታን ኣብ ብሮድ ማርኬት ETF ወይ ድማ ኣብ ኤክስቸንጅ ትሬድ ፋንድ ወይ ድማ ኢንዴክስ ኣብ ዝተዛነቑ ካምፓኒ፣ ኣብ ክንዲ ብሓንቲ ካምፓኒ ኣብ 100፣ 200፣ 300፣ 500፣ 1000 ካምፓኒ፣ 2000 ካምፓኒ እንድሕር ኣዋፊርኩም እቲ ናትኩም ሪስክ ዝወሓደ ይኸውን ማለት እዩ። ስለዚ እንተዘይኮይኑ ግን ቴስላ፣ ኣፕል፣ ክሪፕቶ ገለመለ እናበልካ ኩለን ገንዘብካ ክትከስር እውን ትኽእል ኢኻ ማለት እዩ። ኣብ ቁጽሪ ኣርባዕተ ሰሪዐ ዘለኹ፣ ብፍላይ ድማ እንድሕር ኣብ ካናዳ ሃሊኹም ኮንኩም፣ TFSA ድዩ፣ RRSP ድዩ፣ FHSA ድዩ፣ RESP ድዩ፣ ብምንታይ ከም ተዋፍሮ ደሊኹም ዘለኹም ኣካውንት ክትፈልጥ ክትክእል ኣለካ ማለት እዩ። ኣብ ኣሜሪካ እንድሕር ኣለኻ ኮንካ ሮዝ IRA ዲኻ ትጥቀም ዘለኻ፣ 401(k) ድዩ? ምኽንያቱ ታክስ ኣድቫንቴጅ ክህልወካ ማለት፣ ከምኡ ኣውሮጳ ማለት እዩ። ሶ እቲ ሓደ ዝበለጸ ነገር ክትገብሮ ትኽእል ነገራት እንተሃልዩ፣ ንኣብነት ኣብ ናይ ካናዳ ጥራይ ተወኪለ እዚኣ ክዛረብ እየ። ኣብ ካናዳ እንድሕር ኣሎ ኮይኑ እቲ ዝበለጸ ፐርሰናሊ ምናልባት ፋይናንሳዊ ምኽሪ ይኮነ እዚ ንትምህርቲ ጥራይ እዩ። ነገር ግን TFSA ዝሓሸ ናይ ወፍሪ ክንገብረሉ ንኽእል ኣካውንት እዩ ማለት እዩ። ምኽንያቱ ንምንታይ? ታክስ ፍሪ ግሮውዝ ስለ ዝዓቢ ማለት እዩ። ዋትኤቨር ዘቐመጥካዮ ኣብ TFSA ታክስ ናጻ ኮይኑ ይዓቢ። ንምሳሌ 1000 ዶላር ድሕር ኣብ TFSA ኣዋፊርናዮ ሎማዓንቲ፣ እዚኣ 1000 ዶላር ድሕር ዓመት ድሕር ዋላ 100 ዶላር ዓብያትና ብውሕድ ቁጽሪ ንውሰድ ክርድኣና መታን፣ ናይታ 100 ዶላር ክነውፅኣ ከለና ታክሲ ንኸፍለላ ኢና። እንድሕር FHSA ኮይኑ ናቱ ሕጊ ኣለዎ፣ RRSP እንድሕር ኮይኑ ናቱ ሪስትሪክሽን ኣለዎ ማለት እዩ። TFSA ግን it's very simple፣ ንጀመርቲ TFSA ክትገብሩ ከለኹም ዝሓሸ ማለት እዩ። እንተዘይኮይኑ እንድሕር ካብ TFSA ከ፣ by the way፣ ሊሚት ከ ኣለዎ ማለት እዩ። እንድሕር ሓድሽ ንካናዳ 2025 ንመፅኹም እንድሕር ኮይንኩም ናይ 2025 7000 ዶላር ክፍቀደኩም እዩ። ናይ 2026 ድማ 7000 ዶላር ክፍቀደኩም እዩ ማለት እዩ። ሶ ስለዚ ፈሊጥና ተረዲእና እንድሕር ብTFSA ክነዋፍር ክኢልና እቲ ዝዓበየልና ታክስ፣ እቲ ዝዓበየልና ገንዘብ ታክስ ናጻ፣ ጽባሕ ንግሆ ኣብ ዝደለናዮ ሰዓት ዊዝድሮ ክንገብሮ ከለና እቲ ገንዘብ ወይ ድማ ናብ ባንክና ክንወስዶ ከለና ታክስ ካይከፈልና ክንወጽኦ ንኽእል ኢና ማለት እዩ። ኦኬ፣ ሶ ስለዚ ኣብ ካናዳ እንድሕር ኣለኹም ግን ወይ ድማ ኣብ ካልእ ዓዲ እንድሕር ኣለኹም በብቲ ናትኩም ዓዲ ፍለጡ፣ ወይ ድማ በቲ RE ኢንቨስቲንግ እንድሕር ተማሂርኩም ከዓ ሓደ ብሓደ ብዝርዝር ክንነግረኩም ኢና ኣየናይ እቲ ዝበለጸ ንዓኹም ምሳኹም ክኸይድ ዝኽእል based on ናትኩም ሲትዌሽን ማለት እዩ። ኣብ ቁጽሪ ሓሙሽተ ሰሪዐ ዘለኹ ብፍላይ ከም ሓደሽቲ ኣውፈርቲ ሚስ ንገብሮ ወይ ድማ ከም ሓደሽቲ ኣውፈርቲ ዝርስዕዎ ወይ ድማ ብዘይፈላጥ ዋላ ዓመት ክልተ ዓመት ኣዋፊርካ ግን ከዓ ኮምፕሊትሊ ጌጋ ክገብሩ ዝጸንሑ ሰባት ኣለዉ። ኮንሲስተንትሊ ዘይምውፋር፣ ብቐጻሊ ዘይምውፋር። ብዙሓት ሰባት ርእዮም እየ፣ ቴስላ ደይባ፣ ኣፕል ደይባ እናበሉ ክገዝኡን ክሸጡን። But that's not the strategy። ኣነ ዝጥቀመሉ ስትራተጂ እንታይ ማእከል እጥቀም እንተኢልኩምኒ፣ ኩሉ ግዜ ዕዳጋ ይውረድ ይደይብ፣ ኩሉ ግዜ እናኸሰብኩ እየ ዝኸይድ። ብዘየገድስ ስቶክ ማርኬት ወሪዱ ደይቡ ኣይጫነን፣ እኒ ማለት ወላ ሓንቲ ጨናንቕ ነገር የለን። ሓደ ሓደ ክላይንት ድውለይ ማእከለ ማርኬት ወሪዱ ኣሎ፣ ሞር ገንዘብ ክነቕምጥ ዶ? የስ፣ ሞር ገንዘብ ከተቐምጥ ፅቡቕ። እንተኾነ ግን ወርሓዊ ሴት ኣፕ ክትገብር ኣለካ። 50 ዶላር ድያ፣ 100 ዶላር ድያ፣ ዓቕምኻ 1000 ዶላር ድያ፣ 2000 ዶላር ድያ፣ 4000 ዶላር ድያ፣ 10,000 ዶላር፣ ኣደኖ ብዘይገድስ ዓቕምኻ ወርሓዊ ኮንትሪቢዩት ክትገብር ክትክእል ኣለካ። ኣውቶማቲክ እንድሕር ጌርካ ኢኻ ዝበለፀ። ኣውቶማቲክ ካብ ባንክኻ ናብቲ ናይ ኢንቨስትመንት እንድሕር ከይዱ እቲ ዝበለፀ። እቲ ምንታይ? ልስን፣ ናይ ወፍሪ እቲ ዝበለፀ ምስጢር ቀዳማይ ገንዘብካ ኣውቶማቲክ ሴፍ ይኾነልካ፣ ካልኣይ እቲ ሴፍ ዝገበርካ ኢኻ እንዳ ዓበየ ይኸደልካ ማለት እዩ። እዚ እምበር ኣብ ዘዝረኸብካሉ እንድሕር ተዋፍር ኮይንካ፣ ወል፣ እቲ ብዙሕ ነገር ክትከስር ትኽእል ኢኻ ማለት እዩ። ሓደ ሴቪን ባህርያት ተጥሪ ኣለኻን ሃቢት ተጥሪ ኣለኻ ናይ ሴቪን፣ ካልኣይ ድማ እቲ ማርኬት ክብል ንጠቕ እናበለ ከሎ ኣብ ክንዲ ትረብሓሉ እንታይ ኢድካ እግርኻ ኣጣሚርካ ትሚርካ ትሪኦ ኣለኻ ማለት እዩ። እንታይ ዝበሃል ኣሎ? Don't predict the market, stay in the market። ዕዳጋ መዓስ ክወርድ እዩ መዓስ ክድይብ ኢልካ ክትግምት ኣይትጸበ። እንታይ ደኣ ኩሉ ግዜ ኣብ ዕዳጋ ሃሉ። ኣብ ዕዳጋ ትህሉ እንድሕር ኮንካ እንታይ ትገብር ኣለካ? ወርሓዊ ድዩ፣ ሰሙናዊ ድዩ፣ ክልተ ሰሙን ድዩ፣ 50 ድያ፣ 100 ድያ፣ 1000 ድያ ብዘየገድስ ኣውቶማቲክ ካብ ባንክኻ ናብቲ ናይ ኢንቨስትመንት ካምፓኒ ክኸይድ ኣለዎ ማለት እዩ። ኣብ ቁፅሪ 6 ሰሪዐ ዘለኹ እዚኣ እታ ዝበለፀት ነገር እያ። እሱ ከዓ እንታይ እዩ? Think long term። Trust me፣ መጀመርታ ቀደም ክጅምር ከለኹ ከምዚ ኣብ ሰለስተ ወርሒ፣ ኣብ ዓመት፣ ክልተ ዓመት ሃብታም ዝኸውን ኮይኑ ይስምዓኒ ነይሩ። But trust me፣ ማእለያ ዘይብሉ ገንዘብ ከሲረ ማለት እዩ። ድሕሪኡ ምስ ተረዳእኒ ግን ማእለያ ዘይብሉ ገንዘብ ከዓ ከሲበ ማለት እዩ። So ማእለያ ዘይብሉ ገንዘብ ዘኽሰረኒ ስቶክ ማርኬት ኣይኽሰረኒ፣ ክሪፕቶ ኣይኽሰረኒ፣ ዋላ ሓደ ኣይኽሰረኒ። ናተይ ፍልጠት ግን ኣኽሲርኒ። ምክንያቱ ይህወኽ ነይረ፣ ሎሚ ይገዝእ፣ በቃ ሰባት መፂኡ ኢሎም ክራሽ ከይና ብሉ ካብ ሶሻል ሚድያ ሓደ መፂኡ ቡም ትገዝእ፣ ሓደ መፂኡ ኣብ ታሽሙ ከምዚ ክትከውን እያ ኣብ ስቶክ ማርኬት ኢሉ ብኣድቨርታይዝ ገብር ትሪኦ ቡም ትፈርሕ። So ማእለያ ዘይብሉ ሓደጋታት ኣጋጢምንን ፈፂመን ማለት እዩ። ነዚ ግን ምስጢሩ ሓንቲ ነገር እያ። Always think long term። 5፣ 10፣ 20 ዓመት ዘይትሓስብ እንድሕር ኮንካ ወፍሪ ኣየድልየካን እዩ። ብዓንዲ ርእሱ እውን ስማዕ ንኽነግረካ፣ መንእሰይ እንድሕር ኣለኻ ኮንካ እኮ ሕጂ ኣየድልየካን እዩ ንዓኻ ገንዘብ። እንታይ ደኣ ሕጂ ከለኻ ብህይወት እንተ ሰሪሕኻ ዲኻ፣ እንተ ፅሬት ሰሪሕኻ ዲኻ፣ ቢዝነስ ሰሪሕኻ ዲኻ፣ ገለ ጌርካ ዲኻ፣ ገንዘብ ከተምፅእ ኢኻ። ዘሎ ዘረባ ፃሕራይ ፍሪደም ክህልወካ ምስ ትደሊ ብኸመይ ኢኻ ተምፅኦ ፍሪደም? ገንዘብካ ኸ ጎኒ ጎንኻ ክሰርሕ ንሎንግ ተርም ኣተሓሳስባ ክህልወካ ክኽእል ኣለዎ ማለት እዩ። 4 ዓመት፣ 5 ዓመት፣ 10 ዓመት እንድሕር ክትፀንሕ መደብ ዘይብልካ ኮይኑ፣ trust me፣ ስቶክ ማርኬት ክንድቲ ዝትደልዮ ነገር ረብሓ ከምፃልካ ኣይክእልን። Yes, for sure፣ ዋላ ሓደ ዓመት ክልተ ዓመት እውን ረብሓካ ክኽእል እዩ። ግን እቲ ዝበለፀ ለውጢ፣ እቲ ዝበለፀ ኣልቲሜት ጎል ማለት እንታይ እቲ ዕላማና ቀንዲ? እቲ ዕላማና ቀንዲ ሲ ፋይናንሻል ፍሪደም ክህልወና፣ ናፅነት ክህልወና፣ ኣብ ትርፊ ግዜ ኣብ ክንዲ ተገዲድና ንስራሕ ፈቲና ክንሰርሕ፣ ፅባሕ ንጎ ገንዘብ ከም ድላይና ኣኪብና፣ እንተደሊና ቫኬሽን ክንከይድ፣ እንተደሊና ቤተክርስትያን ክንከይድ፣ እንተደሊና ምስ ስድራ ቤትና ክንሕልፎ፣ እንተደሊና ቆልዑ ድና ክንምህረሉ፣ በቃ ኤቭሪዋን ነናቱ ሕልሚ ኣለዎ፣ ነናቱ ደስ ዝብል ኣለዎ። ንዓይ ምሳኹም 24 ሰዓት ክውዕል ደስ ምበለኒ ነይሩ፣ ግን ኣብ ናብራ ኣለኒ፣ ራይት? ፋይናንሻል ፍሪደም ክሳብ ዘይተጓነፀፍኩ 100% ድድላየ ግዜ ኮንትሪቢዩት ግብር ኣይደልኒ። ኣብ ኮሚኒቲ፣ ኣብ ካሊእ ማሕበረሰብ ቮለንታርሊ ኮንትሪቢዩሽን ክገብር ይደሊ፣ ግን I can't contribute too much። Yes, I have been contribution ዝሓለፈ ክልተ ዓመት ሰለስተ ዓመት ብዓቕመይ ኣብ ናይ ቦርድ መንበር ኮይነ የገልግል ነይረ። ግን ኩሉ ግዜ ከምኡ ጌርካ ንኩሉ ግዜ ተገልግል ኣይትኽእልን ኢኻ፣ ምክንያቱ ናብራ ስለ ዘለካ ማለት እዩ። So ስለዚ እቲ ፅባሕ ንጎ ትደልዮ ኣልቲሜት ዝኾነ ጎል ክትውንን እንድሕር ኮንካ always think long term፣ ንነዊሕ ዝዓለመ ውጥን ክህልወካ ኣለዎ። That's why ብንእሽተይ ክትጅመር ኣለካ፣ ቀፃሊ ክትህልወካ ኣለዎ ንሎንግ ተርም። እዚአን እተን ዝበለፃ ነገራት እየን ማለት እዩ። ቁፅሪ 6 ድማ እቲ ዝዓበየ ሪስክ ዝበሃል ነገር ኣሎ። ሪስክ መቸም ኣብ ስቶክ ማርኬት ሪስክ ኣሎ ዶ? Of course ኣሎ ሪስክ። ዘሎ ዘረባ ግን ሪስክ ክትግድለሉ ትኽእል ዶ? Of course ክትግድለሉ ትኽእል መንገዲ ኣሎ። It's all about your knowledge። ኩሉ ግዜ ሪተርን ናትካን መኽሰብካን ክሳራኻን ቤዝ ኦን ናይ ምንታይ? ኣብ ክልተ ነገር ዝተመርኮሰ እዩ። ቀዳማይ ኣብ ናትካ ፍልጠት፣ ካልኣይ ከ ኣብቲ ትዕግስቲ ምግባርን። That's why ንዓኹም ንምሕጋዝ ኤሪ ኢንቨስቲንግ ልዕሊ 900 ተምሃሮ ዝተምሃሩሉ 25% ዲስካውንት ገይሩ ነዚኣ ወርሒ እዚኣ ኣብዚኣን ዕለት ክሳብ ዕለት 10 ወርሒ 1 ጥራይ ትኸይድ ናይ 25% ዲስካውንት ገይሩ ብከባቢ ሚእትን ገለን ዶላር ጥራይ ማለት እዩ። ንብሙሉእ ኮርስ ማለት ልዕሊ 200 ዶላር እዩ ነይሩ። ሕጂ ግን ብ100 ዶላር ጥራይ ክሳብ ጃንዋሪ ዕለት 10 ገይርናዮ ዘለና ማለት እዩ። ኮድ ድማ 2026 ኢልኩም ተጠቀሙ ኣብቲ ኩፖን ኮድ፣ and then ሙሉእ ኣክሰስ ክህልወኩም ማለት እዩ። So ስለዚ እቲ ዝዓበየ ክንገብሮ ንኽእል እንታይ እዩ? ኮምፓውንድ ግሮዝ ክህልወና እንድሕር ኮይኑ፣ እቲ ናትና ኣሰት ኣሎኬሽን፣ እቲ ናትና ወፍሪ ብግቡእ ዝተሰርዐ እንድሕር ኮይኑ፣ እመኑኒ፣ እንድሕር ሎንግ ተርም ከዓ ሓሲብና ምዃን እንድሕር ተማሂርና ኩሉ ግዜ እንዳተማሃርና እንዳፈለጥና እንድሕር ከይድና ኩሉ ነገር ኦቨርቲንኪንግ ክጎድል እዩ፣ ጫውጫውታ ክጎድለልና እዩ። ናትና ዕቤት ድማ ብኡ መጠን ከዓ ዝበለፀ ክኾነልና ክኽእል ማለት እዩ። እቶም ከም ኩሉ ግዜ ኣድቫይስ ክትወስዱ ካባይ ወይ ድማ ከም ክላይንት ኮይንኩም ኣብ ኩሉ ቦታ ንሕግዘኩም፣ ኣብ ክችነር ዶ ኦንታሪዮ ኣብ ኩሉ ዘለኹም ዶንት ወሪ፣ ናትኩም ኢትስ ኦልዌይስ ቀዳምነት ስለ ንህቦ ቀዳምነት ነብሎ ማለት እዩ። እዚ ኣብ ቪድዮ ንሰርሖ ኣብዚ ዩቱብ ከዓ ነቲኦም ካብ ደገ ወፃእቲ ወይ ድማ ካብዚ ዓዲ ወፃኢ ድዮም ወይ ኣብዚ ዓዲ ኮይኖም እውን ብዛዕባ ሞር ፍልጠት ክህልወኩም ትደሊ ማለት እዩ። ኣይ ኖው ንስኹም ሓሙሽተ ክላስ ሽዱሽተ ክላስ ናይ ሰንበት ስለ ትመሃሩ ኣብቲ ናይ ሰንበት ክላስና ብግቡእ እንታይ ወፍሪ ንገልፆ ኢና ማለት እዩ። ከምኡ እውን ብውልቂ ሓደ ብሓደ ስለ ንራኸብ መብዛሕትኡ ብቁኑዕ መገዲ ኩሉ ብቁኑዕ መገዲ እናሰርዕና ዘለና ማለት እዩ። መብዛሕትኡ ሰብ እቲ ባዕሉ ኣፕሊኬሽን ኣውሪዱ ኣምፃ ኣቢሉ ወል ሲምፕል ገይሩ ኮስት ትሬድ ገይሩ ዝጥቀም ሰብ ግን ብዙሕ ግዜ እንታይ እዩ ጠቕላላ ኣይዕወትን ማለት እዩ። እቲ ዘይዕውቶ ምክንያት ከ እንታይ እንተልኩምኒ፣ ኢትስ ኖት ቢኮዝ ቴሌፎን፣ ኢትስ ኖት ቢኮዝ ታሽሙ ስለ ዝኾነ ኣይኮነን፣ ፍልጠት ስለ ዘየሎ ትዕግስቲ ምግባር ይስእን ማለት እዩ። ሶ ስለዚ እዚአን ሽዱሽተ ነይረን ሎማዓንቲ ወይ ድማ ሸውዓተ ፖይንት ዝበልክዎን ማለት እዩ። ቀዳመይቲ እንታይ ኢልና? ኩሉ ግዜ እቲ ቁኑዕ ዝኾነ ነገራት ምስራዕ ማለት እዩ። ቅድሚ ምውፋርካ ክትገብሮም ዘለካ ነገራት ምስራዕ ኢልና ኣለና። ካልኣይ ጎል ናትካ ወይ ድማ ሸቶኻ ብንጹር ምፍላጥ፣ ስለምንታይ ከተዋፍር ደሊኻ ዘለኻ ብንጹር ምፍላጥ ኣገዳሲ፣ ኣገዳሲ፣ ኣገዳሲ። ሳልሳይ ኣብ ክንዲ ቱ ማች ዝኾነ ኮምፕሊኬትድ ቴስላ ዶ ኣማዞን ዶ ኣብ ክንዲ ክሪፕቶ ካረንሲ ዶ ገለ መለ ትብል ሲምፕል ዝኾነ ኢንቨስትመንት ምጅማር፣ which is ETF ጌርካ ምጅማር ወይ ድማ ኣብ ውሑድ ሪስክ ዘለዎ ምጅማር ማለት እዩ። ራብዓይ ኩሉ ግዜ ቁኑዕ ኣካውንት ምጥቃም። ቁኑዕ ኣካውንት ማለት እንታይ ማለት እንተልኩምኒ፣ ኣብ ካናዳ ዘለኹም TFSA፣ RRSP፣ FHS ኣለዉ። ብዝተኻእለካ TFSA እንድሕር ተጠቂምኩም you gonna get wrong ማለት እዩ። ሓምሻይ ድማ እንታይ ኢልና ኣለና? ኢንቨስት ኮንሲስተንትሊ፣ ቀጻልነት ዘለዎ ወፍሪ ምግባር ማለት እዩ። ሻድሻይ ድማ ቲንክ ሎንግ ተርም፣ ኢግኖር ዘ ኖይዝ፣ ኖይዝ ጫውጫውታ ኣቋርጾ። ሸውዓተ ኪፕ ለርኒንግ ባት ዶንት ኦቨርቲንክ። ብዙሕ ግዜ ሰባት ኦቨርቲንክ ከምዚ ድሕር ኮነ ኸ ገለ ሰባት ይድውሉለይ፣ ምሽ ማእከል 2026 ከምዚ ክወድቕ ኢሎም፣ ኣይ ዶንት ኬር፣ ህልም በል ወላ፣ ባት ኣይ ሃቭ ማይ ስትራተጂ፣ ኣይ ጎ ባይ ማይ ስትራተጂ። ዳትስ ዋት ዝበዝሑ ሰባት ዝሕግዞም ከማን ስትራተጂ ክንገብር ማለት እዩ። ሶ ሲምፕል ሩልስ እንታይ እንትልኩምኒ፣ ስታርት ኤርሊ፣ ቀዲምካ ጀምር፣ ኩሉ ግዜ ሬጉላር ዝኾነ ወይ ድማ ቀጻልነት ዘለዎ ወፍሪ ምውፋር፣ ኤንድ ዜን ንነዊሕ ግዜ ከዓ ምኻድ እቲ ዝበለጸ ማለት እዩ። ከምዚኣ እንድሕር ገርኩም ርግጸኛ እየ ካብ ሎሚ 3፣ 5፣ 4 ዓመት ዝበለጸ ውጽኢት ከም ዘለወኩም ማለት እዩ። ሎማዓንቲ ኩሉ ግዜ ትዘርኦ ዘርኢ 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 እሞ ምናልባት ኣብ ዓመት ኣብ 6 ወርሒ ብዙሕ ትዘርኢ ኣይትርእን ኢኻ። ኣብ ነዊሕ ግዜ ግን እቲ ዝበለጸ ውጽኢት ትረክብ ኢኻ ማለት እዩ። እታ ንእሽተይ ዝዘራእኻያ ገረብ፣ እታ ንእሽተይ ዝዘራእኻያ ፈልሲ እንዳዓበየት እንዳዓበየት ገረብ ትኸውን፣ ገረብ ከይና ማእለያ ዘይብሉ ኣግራብ ትፈጥር ማለት እዩ። ኢንቨስትመንት ከዓ ዘ ሴም እዩ፣ ዋላ ሓንቲ ፍልልይ የብሉን ማለት እዩ። ሶ ስለዚ ርሑስ ሓድሽ ዓመትን በዓል ልደትን ንኩላኹም ኣመንቲ ክርስትና፣ ንኩላኹም ካልኦት ድማ ርሑስ ሓድሽ ዓመት ይግበረልኩም። ዓመተ ሰላም፣ ዓመተ ፍቕሪ፣ ዓመተ ቅሳነት ክኾነልኩም በዚ ኣጋጣሚ ምስ ኩሎም ስድራ ቤትኩም ይምነ ማለት እዩ። ቴንክ ዩ። ካብ ንጅምር ክሳብ ሎማዓንቲ ብኩሉ ዓይነት መዳይ ምትብባዕ ትገብሩልና ብጣዕሚ ብጣዕሚ የመስግን ማለት እዩ። ፐርሰናሊ ኣይ ዊሽ ንኩላኹም በብሓደ ክረኽበኩም። ቴንክ ዩ ሶ ማች። ግን ብምትብባዕ ድዩ፣ ብሞራል ድዩ፣ ብምኽሪ ድዩ፣ ብሓሳብ ድዩ፣ ብጸሎት ድዩ፣ ብኩሉ መዳይ ትሕግዙና ኣብ ኩሉ መዳይ ዘለኹም ኣሕዋት፣ ቴንክ ዩ ሶ ማች። ኣይ ሃቭ ቢግ ሪስፔክት ኦን ዩ። ቴንክ ዩ ሶ ማች። ጋድ ብለስ ዩ።